ኦሎምፒካዊ ኣትሌት ዘርእሰናይ ታደሰ ምስ ሃገራዊ ኣወሃሃዲ ሽማግለ በዓላት ብምውህሃድ ብምኽንያት 20 ሰነ መዓልቲ ሰማእታት ኤርትራ ኣስታት 300,000 ናቕፋ ዝግመት ሽልማት ብምምዳብ ን16 ሰነ ውድድር ጉያ ዝኽሪ ሰማእታት ሰሪዑ ኣሎ። ብመሰረት ዝተረኽበ ሓበሬታ፣ እቲ ውድድር ናይ 10 ኪሎ ሜትር ጉያ ጽርግያ ዝሽፍን ኮይኑ፣ ኣብ ሰለስተ ዝተኸፍለን ንክልቲኡ ጾታታት ዘሳትፍን እዩ። እቲ ጉያ ንኤሊት ተወዳደርቲ፣ ከምኡውን ካብ 55 ዓመት ንላዕልን ካብ 15 ዓመት ንታሕትን ኣብ ውድድር ዝጸምድ ከም ዝኾነ ተፈሊጡ ኣሎ። ዝኸበርኩም ተኸታተልቲ፣ ብዛዕባ እዚ ሓፈሻዊ ዕላማን ኣበጋግሳን ናይዚ ውድድር መብርሂ ንኽህበና ንኣትሌት ዘርእሰናይ ታደሰ ብቴሌፎን ክንውከሶ ኢና። ሄሎ፣ ከመይ ኣምሲኻ ዘርእሰናይ? ሄሎ፣ ከመይ ኣምሲና? ምናልባት እዚ ሓሳብ ዓብዪ እዩ ዝመስል። ናይዚ ኣስታት 300,000 ናቕፋ ሽልማት ብምምዳብ ሰሪዕኻዮ ዘለኻ ውድድር፣ እቲ ዕላማ እንታይ እዩ? ካብ ምንታይ ተበጊስካ ኢኻ ክትሰርዖ መዲብካ? ኣረ፣ ኣነ ካብ ነዊሕ ዝሓስቦ ዝነበርኩ እዩ። ኣነ ነዚ መደብ እዚ ክስታይ ከብል በልኩ ድማኒ፣ ብምውሃድ ኮሚሽን ስፖርት፣ ፌደሬሽን ኣትሌቲክስ ኤርትራ፣ ኣወሃሃዲ ሽማግለ በዓላት፣ ከምኡውን ምምሕዳር ዞባ ማእከል፣ ነዚ ውድድር እዚ ንዝኽሪ 20 ሰነ ሰማእታት ንምዝካር ዘዳለኽዎ ክኸውን ከሎ፣ ብኡ ኣቢልካ እውን ንተካእቲ ኣትለታት ንምርካብ ማለት እዩ። ተሳተፍቲ ናይቲ ውድድር ካብ 55 ዓመት ዕድሚኦም ማለት እዩ ንላዕሊ፣ ከምኡውን ካብ 15 ዓመት ንታሕቲ ምዃኖም ተጠቒሱ ኣሎ። ስለምንታይ ከምኡ ተመሪጹ? እወ፣ ማለት፣ እቲ ካብ ባሕቲ መስከረም ዝጅምር፣ ማለት መጀመርያ ሰዓት 6:30 ኩሉ ህዝቢ ዘሳትፍ ንሰማእታትና ንምዝካር እውን ስለ ዝኾነ፣ ሰዓት 6:30 ኩሎም ዋላ እውን ሰበ ስልጣን ዘለውዎ፣ ካብ ዝነኣሰ ክሳብ ዝዓበየ፣ ዓበይትን ንኣሽቱን ዘሳትፍ፣ ክሳብ ሚኒስትሪ ትምህርቲ ንምጉዓዝ ማለት እዩ። ደሓር እቲ ፕሮግራም ሓደ ኢሉ ዝጅምር ማለት እዩ። ናይ እታ ልዕሊ 55 ዓመት ኢሎማ ዘለዉ እውን ካብ 40 ዓመት ንላዕሊ ኢሎም ሎም መዓልቲ ክስታይ ኣቢሎማ ኣለዉ ዋላ ኣብቲ ፌደሬሽን። ስለዚ እቲ ቀንዲ ናይዚ ክስታይ ንሰማእታትና ንምዝካር ስለ ዝኾነ፣ ዋላ ኣብ ስፖርት እውን ዓቢ ግደ ስለ ዘለዎ፣ ኣብ ዓቢ ይኹን ኣብ ንእሽተይ እውን ብኡ ኣቢሉ ኣብ ጥዕናዊ ኮነ ኣብ ክስታይ ጽቡቕ ኢለ ክስታይ ዘበልኩ እየ ማለት እዩ። ምናልባት ኣብዚ ዝሳተፍ ሰብ ወይ እቶም ተወዳደርቲ ብኸመይ እዮም ተሳታፍነቶም ከረጋግጹ? ዝምላእ ቅጥዒ ኣሎ ድዩ? ብኸመይ እዮም ክኣትዉ ዝኽእሉ? መን እዩ ክኣቱ ዝኽእል? እወ፣ ነዚ ዝምልከት ብዓብዩ እቲ ፌደሬሽን ሒዝዎ ኣሎ። ከምኡ እውን ኣወሃሃዲ ሽማግለ በዓላት ናይቶም ዓበይትን ናይቶም ንኣሽቱን፣ ናይቶም ኢሊት ኣትለታት ድማ ኩለን ዞባታት ተሓቢረን እየን። እቲ ቅጥዒ ማሊኦም እውን ክቐርቡ ኣለዎም። ብሓፈሻ ግን እቲ ፌደሬሽን ሒዝዎ ስለ ዘሎ፣ ኩሉ ቅጥዒ ማሊኦም ዝመጹ እዩ ዘመዝግብ ዘሎ ማለት እዩ። ኩሎም እቶም ብኮሚሽን ስፖርት ዞባታት መጺኡ ድማኒ እቲ ክስታይ ክብል እዩ። ብውልቂ እውን ክሳተፍ ዝደለየ ክፉት እዩ ማለት እዩ። እቲ መደብ ካብ ዝተፈላለየ ዞባታት ይምጻእ፣ ብውልቂ ካብ ዝኾነ ክስታይ ይምጻእ፣ ክፉት እዩ እቲ መደብ ዘሎ ማለት እዩ። ዘርእሰናይ፣ ከምዚ ክትጠቕሶ ኣቐዲምካ ዝጠቐስካዮ፣ እቲ ዕላማ ንሰማእታት ንምዝካር ስለ ዝኾነ፣ ምናልባት እቲ ዝሳተፍ ሰብ እውን ንሽልማት ኢሉ ኣይኣቱን ይኸውን፣ ግን ሽልማት ተዳልዩ ስለ ዘሎ፣ በብምድቡ እንታይ ዓይነት ሽልማት እዩ ዘሎ? እወ፣ ማለት እቲ ሽልማት በብክስታይ ኣሎ ማለት እዩ። እቲ ጸብጻባት እኳ በጺሕኩም ይኸውን እዩ። ሓፈሻዊ ግን እቲ ክሳብ 20 ኣሎ ማለት እዩ። ካብ 11 ክሳብ 20 ዘሎ 500 ኣለዎ ማለት እዩ። ናይ ኤሊት ኣትለት 15,000፣ 10,000፣ 5,000 ከምኡ እንዳበለ ወርድ ሓፈሻዊ። ከምኡ እውን እተን ናይ ኣዋልድ ናይ ኤሊት ኣትለታት እውን ከምኡ ኢሉ ይኸይድ። እቶም ናይ ዓበይቲ ድማኒ ነቶም ዓበይቲ ሞራል ክኸውን ኣብ ዝኾነ ክስታይሲ ኢለ እውን 2,000 ገለ ከምኡ እንዳበልኩ ከምኡ ገይረ ደበልክዎ ኣሎ ማለት እዩ። ሓፈሻዊ እሱ ክሳብ 128,000 ዝኸውን፣ እቲ ሰልዲ ኣይኮነን። ኣነ ከም ዝውፅኦ እውን ክብለካ ኣይክእል እየ። ምኽንያቱ እቲ ብዓብዩ እቲ ናይ 20 ሰነ እዩ። ብኡ ቢልካ ድማ ኣነ ማለት ነቲ ንምትብባዕ ኢለ ክሳይ ዘበልክዎ እየ እምበር ብገንዘብ ድትመን እውን ኣነ ብዙሕ ክሳይ ኣይብልኒ። ግን ዋላ ነቲ ኣትለት እውን ሞራል ሓድሽ ኣትለት እውን ክንረክብ ተስፋ ገብር ኣነ። ምክንያቱ እቶም ዝሓየሉ ክኣትዉ እዮም፣ ከምኡ እውን እቶም ተስፋታት ዘለዎም ኣብ ዞባታት ተኸዋዊሎምና ዘለዉ እውን ክመፁ ተስፋ ገብር ኣነ ማለት እዩ። ኣብ መወዳእታ ዘርሰናይ፣ ኣብ መጻኢ እዚ ውድድር እዚ ብኸመይ እዩ ክተሓዝ? ንሎሚ ዓመት ጥራይ ድዩ ወይስ ንመጻኢ እውን ትሓስብ ኣሎ? እዋ፣ ኣነ ኣብ ዓመት ዓመት ንክግበር እየ እቲ ናተይ ዕላማ ዘሎ። ዋላ ሪስፖንሰር ዋላ እውን ንምርካብ ብፌደሬሽን ይኹን ብኮሚሽን ከም መደብ ክሰይ ኣሎ ማለት እዩ። ግን ኣነ ብድኾነ መዳይ ኣብዛ ዕለት እዚኣ ብድዓቕመይ ክሳይ ከም ደብል እዚ ብዙሕ ነገር ኣይኮነን ማለት እዩ። ስለዚ ቀጻልነት ከም ዘለዎስ ክሕብረካ ፈቱ ማለት እዩ። ኣዚና ነመስግነካ ኣትሌት ዘርሰናይ ታደሰ፣ የቐኒልና። ብሩኽ ምሸት። ኣረ፣ የቐኒልና።